መብዛሕቲ ሰባት እንድሕር ደኣ ደቂሶም ለይቲ ከይተበራበሩ ኣይሓድሩን እዮም። ይብሉ ነቢይና ሰለላሁ ዐለይሂ ወሰለም። من تعار من الليل فقال: لا إله إلا الله وحده لا شريك له، له الملك وله الحمد، وهو على كل شيء قدير. ከምዚ እንድሕር ደኣ ኢሉ ኣብታ እዋን እተበራበረላ፣ ብድሕሪኡ ኣስዒቡ ድማኒ። الحمد لله وسبحان الله ولا إله إلا الله والله أكبر ولا حول ولا قوة إلا بالله. ብድሕሪኡ ኣስዒቡ ድማኒ። ثم قال: اللهم اغفر لي أو دعا استجيب. ኣብታ ዘለኻያ ቦታ ኾንካ፣ ኣብታ መደቀሲትካ ኾንካ፣ ኣብ ዓራትካ ኾንካ፣ እንድሕር ደኣ ንረቢ ስብሓነሁ ወተዓላ ዱዓ ጌርካ፣ ዱዓ ናትካ ረቢ ስብሓነሁ ወተዓላ ይቕበለልካ። እቲ ዱዓ ትገብሮ ናይ ኣዱንያ ይኹን ናይ ኣኼራ፣ ንነብስኻ ይኹን ንኻልኦት ሰባት እትገብሮ፣ ረቢ ስብሓነሁ ወተዓላ እቲ ዱዓ ናትካ ቅቡል ይገብረልካ። فإن توضأ وصلى قبلت صلاته. ተሲኡ ውዱኡ ገይሩ ክልተ ረክዓ እንድሕር ደኣ ሰጊዱ፣ ረቢ ስብሓነሁ ወተዓላ እተን ዝሰገደን ሰላት ይቕበለሉ ኢሎምና ነቢ ዓለይሂ ሰላቱ ወሰላም። ኣላሁ ኣክበር። ክንዝንግዕ የብልናን። ረቢ ስብሓነሁ ወተዓላ ኣብ ቁርኣን እንታይ ኢሉና? إنما يتقبل الله من المتقين። ረቢ ስብሓነሁ ወተዓላ ካብቶም ንዕኡ ዝፈርሁ ሰባት፣ ካብቶም ንዕኡ ዘኽብሩ ዝኾኑ ሰባት፣ ካብኣቶም እዩ ሰናይ ተግባር ዝቕበል ኢሉ ረብና ስብሓነሁ ወተዓላ ኣብ ቁርኣን። ነቢ ዓለይሂ ሰላቱ ወሰላም ድማኒ እንታይ ይብሉና ኣለዉ? እንድሕር ደኣ ከምዚ ጌርካ ተግባር ናትካ ኣብ ረቢ ስብሓነሁ ወተዓላ ቅቡል ይኸውን ኢሎምና። ኣላሁ ኣክበር። ካብዚ እዛ ሓጻር ናይ ደቓይቕ ትኸውን ኣዝካር ጌርካ ናብ ረቢ ስብሓነሁ ወተዓላ ተወጁህ ዝገበርካላ ክንደይ ዓስቢ ትሓፍሰሉ ማለት እዩ። ስለዚ ኣሕዋተይ፣ እዚ ብዙሕ ሰብ እዩ እሞ ዝዝንግዖ፣ ንዚ ነገር እዚ ክንትግብሮ ጻዕሪ ክንገብር ተስፋ ይገብር። نسأل الله سبحانه وتعالى أن يجعلنا ممن يستمعون القول ويتبعون أحسنه، إنه ولي ذلك والقادر عليه. وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا.